بسم آبن ولدن منفس قدسن حدا أملاك آمين مزي إنه وزلنا قلقلوت مصوعي سم قدست بيتا كريستياننا ويم هايمانوتنا كلت مسرتاوي ነገር አለው ኦርቶዶክስ ዝብልና ካላይ ተዋህዶ ዝብልዩ ሐጽር መብርህ ቃሉ ከምዚ መስል ማለት ኦርቶዶክስ ዝብል ጽርዓዊ ቃል እዩ ወይም ደግሞ ግሪካዊ ቃል ማለት እዩ ስለዚህ ኦርቶዶክስ ማለት ስመ ጉባኤ ናይ ኒቅያ ማህበር ማለት እዩ ኦርቶ ዝብል ርቱዕ ወይም ቀጥተኛ ዝብል ትርጉም ክህልዎ ከሎ ዶክስ ዝብል ከዓ ትምህርቲ ባህል ሐሳብ ህሊና ምስጋና ስብሃት ዝመሳሰሉ ነገራት ይትርጎም ይብሉ ካብ ዝተተርጎመ ዝተወሰደ ማለት ነው ንኽልትዩ አሜሪካ ድማ ኦርቶዶክስ ባህል ኦርቶዶክስ ማለት በቋንቋ ግዕዝ ወይም ደግሞ ናይ ባዕርስና ቋንቋ ከነምፀን ከለና እንታይ ማለት እዩ ርትዕት ሃይማኖት ማለት ቀጥተኛ ሃይማኖት ቅኑዕ ሃይማኖት ዝብል መንፈሳዊ ትርጉም አለዎ ኦርቶዶክሳዊ ክንብልን ከለና ከዓ ናይ ኦርቶዶክስ ወገን ቅኑዕ በሃይማኖቶ ሐሰስ ስህተት ጌጋ ወይም ደግሞ ልክዕ ዘይኮነ ነገር ዘይብሉ ማለት እዩ ስለዚህ ፍትህ መንፈሳዊ አንቀጽ 43 ፍቅድ ክልተ ዘሎ ቆምዚ ይብል ይኩን ምእመነ ኦርቶዶክሳዊ ሃይማኖት ኦርቶዶክሳዊት እዚ ማለት እንታይ ማለት እዩ እቲ ኦርቶዶክሳዊ በኦርቶዶክስ ሃይማኖት ዝተአመነ ይኹን ኢሎም ኦርቶዶክሳዊ ዝብል ትርጉም በእምነት ጽኒዕኻ መንባር ዝብል ትርጉም ተርጉሞም ለለው ማለት እዩ ካልአይ ተዋህዶ ማለት እንታይ ማለት እዩ እንተይልና ተዋህዶ ማለት ምውሃድ ሓደ ምዃን ሕብረት ሓድነት እዩ ነጸላ ከይኮነስ ካብ ክልተ አካል ሓደ አካል ካብ ክልተ ባህሪ ሓደ ባህሪ ካብ ክልተ ግብሪ ሓደ ግብሪ ካብ ክልተ ፈቃድ ሓደ ፈቃድ ዝብል ኸውን እንከሎ ናይ ኢትዮጵያ ሊቃውንቲ ክትርጉሙ ነዚ ምስጢራዊ ትርጉሙ ክናገሩ እንከለው እግዚአብሔር ዘይስለስ በአካሉ እንዘተዋህዶ ያጸንዕ በመለኮቱ እግዚአብሔር በአካላት ሰለስተ እዩ ተዋህዶነቱ ድማ በመለኮትን ኃይሉን ያጽንዕ እዩ ነው ስለዚህ ተዋህዶ ስመ ጉባኤ እዩ ናይ ጉባኤ ስም ማለት እዩ እዚ ከዓ ናይ ኣብ ኤፌሶን ዝተካየደ ክርክር በተዋህዶ ጸኒዑ ማለት እዩ ስለዚህ 200 ጳጳሳት ታኪዮም ነይሮም ካፍቶም 200 ጳጳሳት ሓደ ንስጥሮስ ብክሕደት ተላዒሉ ስለዝነበረ ናይ ንስጥሮስ ክሕደት ከዓ ሕድረት ስለዝነበረ ብናቱ ተጸራሪ ተዋህዶ ዝብል ትምህርት መጽዩ ማለት እዩ ስለዚህ ተዋህዶ ዝብል ስም ከም ታንቱ ዘርዘርክዎ ሓደ አካል ሓደ ባህሪ ሓደ ግብሪ ሓደ ፈቃድ ማለት እዩ ናይ ተስቢትን ናይ መለኮትን ብናይ እግዚአብሔር መለኮታዊ ስራሕ ሓደ ኮይኑሎ ማለት እዩ ስለዚህ ነዚያ ሕጽር አቢሎም ክገልጽዋ እንከለው ሊቃውንተ ቤተ ክርስቲያን ምናልባት ግዕዝ ጥራሕ ከይኮነኩም እምበር ቃለ እግዚአብሔር ፍጹም ዘእንበለ ፍልጠት ቃለ እግዚአብሔር ናይ እግዚአብሔር ቃል ብዘይ መፈልላይ ወይም ብዘይ ፈለጠ ለየ ብዘይ መፈልላይ ፍጹም እዩ ሓደ እዩ ወይ ውላጥ ብዘይ ምውላጥ ዘእንበለ ትውሲት ብዘይ ምትሕዋስ ወይ ቡአዴ ብዘይ መፈልላይ ወይ ድማሬ ብዘይ ምትሕዋስ ወይም ደግሞ ብዘይ ምድማር ዘእንበለ ህጸት ብዘይ ምጉዳል ወይ ተውሳክ ብዘይ ምውሳኽ ወይ ተፋልሶ ብዘይ መፈላስ ወይ ተምያጥ ሓዲርካ ብምውጻእ ወይም ወፂኻ ብምምላስ ብዘይ ኮነ ተሰውኦቱ ይኮነ ህስወ ግብራ ሰውነቱ መለኮት ሰብ ምዃኑ ሐሰት አይኮነን ናይ ሐሰት ስራሕ አይኮነን ይጽላሎተ ጽላሎት እውን አይኮነን ምትሃት እውን አይኮነን ወተዋህዶ ባህሪዩሂ ከመሰጋ ወነፍስ ናይ ተዋህዶ ባህሪያዊ ትርጉሙ እንታይ እንተልና ከም ነፍስን ስጋን ከም ልብ ወህሊና ከም ልብን ህሊናን ከም ቃል ወልሳን ከም እንዛረው ዘለናን ድምጽናን ከማ ወከማ አይን ወንጻሬ አይንና ንርእ ዘለናን
ዓይንና ብሌን ዓይንናን እንሪኦ ዘለናን ከመ እዝን ወሰምዕ ዝመጽእ ዘሎ ድምፅን ንሰምዖ ዘለናን ከመ ሓፂን ወእሳት ሓፂንን እሳትን ከመ ዕንቁ ወብርሃን ከም ዕንቁን ብርሃንን እዚ ገይሮም ተዋህዶ መሲሎም ኣለዉ ማለት እዮም። ስለዚ ተዋህዶ ማለት ነዚ ይገልጸልና ንብል እግዚአብሔር አምላክ ምስ ኩላትና ይኹን። ነዚ ሰማዕኹም ሓሳብ እንተልይኩም ሓሳብ አቕርቡ። ሼር ብምባል ኮሜንት ብምሃብ ላይክ ብምግባር ሳብስክራይብ ብምግባር ክትተሓባበሩ ከዓ ብስም እግዚአብሔር ነተሓሳስብ ቃለ እግዚአብሔር በኃይል እግዚአብሔር ስሙ ዝተመስገነ ይኹን። ወስብሐት ለእግዚአብሔር።